ኣብ መንጎ ሚኒስትሪ ጸዓትን ማዕድንን ናይ ብርኪ ኩባንያ ዕደና ኩሉሊን ኣብ ዞባ ደቡባዊ ቀይሕ ባሕሪ ከባቢ ባዳ ፍሉይ ስሙ ኮለሊ ዝተባህለ ቦታ ፖታሽ ንምዕዳን ፍቓድ ንምሃብ ዘኽእል ውዕል ተኸቲሙ። ኣብቲ ሎሚ 31 ጥሪ ኣብ ቤት ጽሕፈት ሚኒስትሪ ጸዓትን ማዕድንን ዝተኻየደ ስነ ስርዓት ንመንግስቲ ኤርትራ ብምውካል ሚኒስተር ጸዓትን ማዕድንን ጀነራል ስብሓት ኤፍሬም፣ ብወገን ሃገራዊ ኩባንያ ዕደና ኤርትራ ሚኒስተር ፋይናንስ ኣቶ ብርሃነ ሃብተማርያም፣ ብወገን ኣውስትራልያዊ ኩባንያ ዕደና ዳና ካሊ ድማ ኣቦ ወንበርቲ ኩባንያ ሚስተር ሾምስ ኮርኔልዮስ ነቲ ወግዓዊ ሰነድ ክታሞም ኣንቢሮምሉ። ሚኒስተር ጸዓትን ማዕድንን ጀነራል ስብሓት ኤፍሬም ኣብ ዘስምዖ መደረ፣ ኩባንያ ብርኪ ዕደና ኮለሊ ኣብ ኤርትራ ወፍሪ ንምግባር ንዝወሰዶ ተባዕ ተበግሶ ብምንኣድ፣ ኣብ ኩሉ እቲ ዘካይዶ ንጥፈታት ምትሕግጋዝ እቲ ሚኒስትርን መንግስትን ከም ዘይፍለዮ ገሊጹ። ኣቦ ወንበር ኩባንያ ዕደና ዳና ካሊ ሚስተር ሾምስ ኮርኔልዮስ ብወገኑ፣ መንግስቲ ኤርትራ እቲ መደብ ንኽዕወት ንዝገበሮ ምትሕብባርን ምትብባዕን ድሕሪ ምምስጋን፣ ንረብሓ ክልቲኦም ወገናት ብዝለዓለ ክሰርሑ ዘለዎም ቅሩብነት ኣረጋጊጹ። ዕደና ዝካየደሉ ቦታ ንባሕሪ ቀረባ፣ እቲ ዝወጽእ ማዕድን ደረቕ፣ ከምኡውን እቲ ማዕድን ድማ ካብ ጽፍሒ መሬት ኣብ 16 ሜትሮ ዕምቆት ስለ ዝርከብ ዓቢ ብልጫ ከም ዘለዎ ዋና ዳይሬክተር ክፍሊ ማዕድን ኣቶ ኣለም ክብረኣብ ንኤሪና ሓቢሩ። ፖታሽ ኣብ ምስራሕ ድኹዒ፣ ሳሙናን ዝተፈላለዩ ኢንዱስትሪያዊ ፍርያትን ዘገልግል ኣገዳሲ ማዕድን እዩ። ኩባንያ ኮለሊ ብኣውስትራልያዊ ኩባንያ ዕደና ዳና ካልን ሃገራዊ ኩባንያ ዕደና ኤርትራን ብሽርክነት ዝቖመ ኮይኑ፣ ነፍሲ ወከፍ ኩባንያ 50 ሚእታዊት ብርኪ ይውንን። እቲ ኩባንያ ሎሚ ዓመት ናይ ትሕተ ቅርጺ ንጥፈታት ብምጽፋፍ ኣብ 2018 ፍርያት ክጅምር ትጽቢት ይግበር። ድሕሪ ናጽነት ሓደ ካብቲ ልዑል ጠመተ ተዋሂብዎ ክስርሓሉ ዝጸንሐን ጽቡቕ ገስጋስ ዘመዝግብ ዘሎን ዕማም መደብ ምጥፋእ መሃይምነት እዩ። ሳላ ዝተኻየደ ሓያል ጻዕርን ውህደትን ድማ ተጠቀምቲ ናይዚ መደብ ዝኾና ዓድታት እናበዝሓ ይመጻ ኣለዋ። ዘይምጥርናፍ ዓድታትን ሰበኽ ሳግማዊ መነባብሮን ግን ካብቶም ቀንዲ ብድሆታት ናይዚ መደብ ኮይኖም ስለ ዝጸንሑ፣ እቲ ጻዕሪ ቀጻሊ ክኸውን ከም ዘለዎ ኣየማትእን። ጋዜጠኛ ፍርቱና ዓንዶም ዘዳለወቶ ጸብጻብ ኣሎ፣ ይስዕብ። ትምህርትና ዓበይቲ ንምዕዋት ክካየድ ብዝጸንሐ ንጥፈታት፣ እቲ መደብ ብደረጃ ሃገር ጽቡቕ ገስጋስ የመዝግብ ከም ዘሎ ተሓቢሩ። ሓላፊ ጨንፈር ምውጣንን ምምዕባልን ካሪክለም ትምህርቲ ንዓበይቲ ኣቶ ትካቦ ኣይሙት ንኤሪና ኣብ ዝሃቦ ሓበሬታ፣ ገለ ዓድታት ኣዝየን ሰጒመን፣ ገለ ዓድታት ግን ኣብ ምጅማርን ምጽፋፍን ስለ ዘለዋ፣ እቲ ብኹለን ቋንቋታት ሕብረተሰብና ዝወሃብ መደብ ብዝለዓለ ክድፋኣሉ ውጥን ከም ዘሎ ኣረዲኡ። ብዙሓት ዓድታት መሃይምነት ከም ዘጥፍኣ፣ ብዘይካ እዚ ምናልባት ውሑዳት እንተዘይኮይኑ፣ መሃይምነት ከም ዘጥፍኣ እተን ዞባታት ገሚቶመን ኣለዉ። እዚኣተን ሕጂ ብስም ብምምሕዳር ከባቢ ብንኡስ ዞባ ዝነጸራ እየን ማለት እዩ። እተን ሓደ ጉጅለ ናይ ዓድታት ከኣ ጋና ምጽፋፍ ዘድልየን፣ ጋና እቲ ጻዕርታትሲ ክካየደለን ዘለዎ ምጽፋፍ ዘድልየን ዓድታት እየን ማለት እዩ። እተን ሳልሳይ ተባሂለን ዘለዋ ብንጹር ከኣ ዝኾነ ዕድል ብዝተፈላለየ ምኽንያታት ዝኾነ ዕድል ናይ ትምህርቲ ዘይረኸባ ዓድታት ተፈልየን ኣለዋ ማለት እዩ። ሕጂ እቲ ገስጋስ ኣብኡ ከሎ ብድምር ከምዚ ጽቡቕ ንኸይድ ኣለና፣ ከምዚ ገለ ጥራይ ዘይኮነስ፣ ብጭቡጥ ኣበየናይ ከባቢ ኢና ጽቡቕ ከድና፣ ስለምንታይ፣ ኣበየናይ ከባቢ ኢና ኸ ድሒርና ዘለና፣ ስለምንታይ ኣብ ዝብል ኣጣታት ስለ ዝሓዘ፣ ንጹር ዝኾነ ስእሊ ናይ ገስጋስ ኣለና። ብመደብ ትምህርቲ ንዓበይቲ ፊደል ክቖጽሩ ዝጀመሩ ብሓፈሻ፣ ደቂ ኣንስትዮ ድማ ብፍላይ ክሳብ ዝለዓለ ደረጃ ትምህርቶም ብምቕጻል፣ ኣብ ምምህርና ከምኡውን ኣብ ዝተፈላለያ ትካላት መንግስትን ሃገራውያን ማሕበራትን የገልግሉ ከም ዘለዉ ጠቒሱ ድማ፣ ከምዚ ዝኣመሰለ ንጥፈታት ነቲ ድጉል ድሌታት ህዝቢ ኣብ ምብርባር ኣዝዩ ጽልዋ ከም ዘለዎ ኣብሪሁ። ኣብ ዝተፈላለየ ከባቢታት ብመደብ ምጥፋእ መሃይምነት ኣቢሎም ዝመጹ እሞ፣ ኣብ መዓልታዊ ህይወቶም ጥራይ ዘይኮነስ፣ ነቲ ህዝቢ ኣገልግሎት ኣብ ምሃብ ዝጥቀምሉ ዘለዉ ብዙሓት እዮም። ንኣብነት ከም ኣነባበርቲ ዓዲ፣ ከም ፈራዶ፣ መራሕቲ ጉጅለታት ናይ ህግደፍ፣ ወከልቲ ናይ ማሕበራት ኮይኖም ዝሰርሑ ዘለዉ ሲ በዚ መደብ እዚ ዝመጹ እዮም ማለት እዩ። ዘይምጥርናፍ ዓድታትን ሰበኽ ሳግማዊ ህይወትን ካብ ቀንዲ ብድሆታት መደብ ትምህርቲ ንዓበይቲ ምዃኑ ዝጠቐሰ ኣቶ ትካቦ፣ ንዝያዳ ኣድማዕነት ምጥርናፍ ዓድታት ክድፍኣሉ ብምዝኽኻር፣ ደግሲ ንኸየጋጥም ኣብ ዓድታት ኮማዊ ኣብያተ ንባብ ብምውዳድ ከም ዝስርሓሉ ገሊጹ። ደግሲ ምግጣም ማለት ብዓለም ደረጃ እንተርኢናዮ እውን ብዙሓት ሃገራት መሃይምነት ኣጥፊእና ኢለን ንዕኡ ክሕልዎ ስለ ዘይከኣላ፣ እቲ ዝተቐስመ ክዕቀብ ስለ ዘይተኻእለ፣ ደግሲ ዘጋጠመ ስለ ዘሎ፣ ነዚ ንሕና ብዝከኣል መጠን ከነወግዶ ጻዕርታት ነካይድ ኣለና። እቲ ብድሆ ቀሊል ኣይኮነን። ሕጂ ብውሕዱ ናብ ነፍሲ ወከፍ ምምሕዳር ከባቢ ሲ ሓደ ደሓን ዝኾነ ትሕዝቶ ዘለዎ ኮማዊ ቤት ንባብ ከም ዝህልዋ ታርጌት ጌርና ንኸይድ ኣለና። እዚ ብባጀት መንግስቲ እውን ተታሒዙ ስለ ዘሎ፣ ካብ ግዜ ናብ ግዜ እንዳስፋሕናዮ ክንከይድ። ካልኣይ ኮርሳት፣ ሓፀርቲ ኮርሳት እውን ከም ዝወሃብ ትገብር። ዝወሃብ ትምህርቲ ንክልቲኡ ጾታ ብማዕረ እኳ እንተኾነ፣ ኣብዚ እዋን እዚ ግን እተን ዝበዝሓ ደቂ ኣንስትዮ ስለ ዝኾና፣ ምስ ካልኦት መሻርኽቲ ብምትሕብባር ኣብ ደቂ ተባዕትዮ ብምትኳር ክስርሓሉ ምዃኑ ኣነጺሩ። ኣቶ ትካቦ ኣይሙት ኣብ መወዳእታ፣ ኣብ ኣፍዓበትን ካልኦት ከባቢታትን ዝምዝገብ ዘሎ ኣድማዒ ውጽኢት ንኻልኦት ኣርኣያ ምዃኑ ብምጥቃስ፣ ተሪፈን ዘለዋ ዓድታት ነዚ ኣብነት እዚ ክኽተላን ካብ መሃይምነት ክገላገላን ተላብዩ። ብፍላይ ኣብቲ ገጠራት ርሑቓት ዘለዋ ሓውሲ ከተማታትን ከተማታትን፣ ከምዚ ኣብ ኣፍዓበት ሕጂ ኣደሚቑ ንሪኦ ዘለና፣ ኣብ ገሊኦን እውን ተመሳሳሊ ዘሎ ገና ፈቲሽና ከም ዝደምቕ ክንገብሮ ንደሊ ዘለና። እዚ ከም ዝዓቢ ምግባር፣ እዚ ናይ ትምህርቲ ከተማ ዝብልዎ ኣሎ፣ ሕጂ ዝመጽእ ዘሎ ለርኒንግ ሲቲ ዝበሃል ኣሎ ብዓለም ደረጃ። ሕጂ ከምአን ዝኣመሰላ ናይ ትምህርቲ ንጥፈታት ንዜጋታት ኮርሳት እንዳሃብካ ናይ ትምህርቲ ዕድል ዝፍጠር ዘሎ፣ ኣብ ኣፍዓበት እውን ከም ሓንቲ መፈተኒት ናይዘን ናብ ትምህርቲ ደፊኤን ዝኸዳ ዘለዋ ከተማታትን ሓውሲ ከተማታትን ሓንቲ ኣብነት እያ ንብል ኣለና ማለት እዩ። ቀጻሊ እቲ ርክባት እውን ተቓሊሑ ኣሎ። ብሕጂ እውን ብጭቡጥ ዘይፈተሽናዮ ዝርዝር ክንረኽበሉ ዘለና፣ እዚ መወከሲ ክኾነና ዝኽእል ስለ ዘለዎ ጽልኡ ልዑል እዩ። ኣብ ንኡስ ዞባ ከረን ሓለዋ ኣግራብን እንስሳ ዘገዳምን ንምዕቃብን ንምስሳንን ዝዓለመ ዓውደ ዘተ ተኻይዱ። እቲ ብጨንፈር ቁጽጽር ኣግራብን እንስሳ ዘገዳምን ዞባ ዓንሰባ ዝተወደበን ተወከልቲ ሸሞንተ ምምሕዳራት ከባቢ ዝተሳተፍዎን ዓውደ ዘተ፣ ኣግራብን እንስሳ ዘገዳምን መሰረት ህይወታዊ ብዙሕነት ስለ ዝኾኑ፣ ብግቡእ ንኽዕፈር ሚኒስትሪ ሕርሻ ዞባ ዓንሰባ ሓላፊ ቁጽጽር ኣግራብን እንስሳ ዘገዳምን ኣቶ ደበሳይ ወልዳይ ብግዲ ዕቀቡን ንኽስስኑን ነፍሲ ወከፍ ዜጋ ብውህደት ክሰርሕ ኣመሓዳሪ ከተማ ከረን ኣቶ ዘርእዝጊ ዳጓሳት ክሕይል ብምዝኽኻር፣ ኣብ መደበራት ፈልሲ ዝጸድቕ ኣግራብ ብኮማዊ ተሳትፎ ዝትከለሉ ኩነታት ክድፈኣሉ ተላብዮም። ኣብ ወርሒ ሰነ 2011 ኣብ ከባቢ ሲረሩን ምንድግን ድሕሪ ዘጋጠመ ነትጒ እሳተ ጎመራ ኣብ ከባቢ ዋደ ዝተጠርነፈ ህዝቢ ከባቢኡ ንምግራብ ሓያል ንጥፈታት የሰላስል ከም ዘሎ ተሓቢሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ኣብቲ ከባቢ ንዝተዋደደ ማሕበራዊ ኣገልግሎታትን ተጠቃምነቱን ንምዕዛብን ምስ ህዝቢ ንምምይያጥን ኣብ ዝገበሮ ዑደት ዝተዋደደሎም ፕሮጀክት ቀረብ ስተ ማይ ኣብ ረብሕኦምን ረብሓ ከባቢኦምን ንኽውዕል ዘተኣታተውዎ ምሕደራ ማይ ድሕሪ ምምጓስ ከባቢኦም ንምልማዕ ዘካይድዎ ንጥፈታት ኣብቲ ዞባ ብኣብነት ዝጥቀስ ምዃኑ ገሊጹ። ስልጡን ሕብረተሰብ ዕድሚኦም ንትምህርቲ ዝኣኸሉ ቆልዑ ናብ ትምህርቲ ብምልኣኽ ጥራይ ዘይኮነ፣ ንደቁ ብዝገብሮ ምክትታልን ምትብባዕን ከም ዝምዘን ዝጠቐሰ ኣቶ ሕመድ፣ ንዝረኸብዎ ዕድል ትምህርቲ ንዓበይቲ ብዝግባእ ክጥቀሙሉ መኺሩ። ነበርቲ ብወገኖም፣ ብንኡስ ዓቕሚ ንዝጀመርዎ መደባት ሕርሻ ብሓፈሻ፣ ልምዓት ገደና ኣሕምልቲ ድማ ብፍላይ ንምስፋሕ ብዝለዓለ ክሰርሑ ምዃኖም ኣረጋጊጾም። ኣብ ንኡስ ዞባ ሎጎ ዓንሰባ ብስነ ጽባቐ ጸጉሪ ርእስን ምርባሕ ንህብን ዝሰልጠኑ 72 መንእሰያት ተመሪቖም። እቶም ካብ ዝተፈላለያ ምምሕዳራት ከባቢ ዝተዋጽኡ መንእሰያት ጽጉማት ብምዃኖም ብነጻ ከም ዝሰልጠኑ ሓላፊ ሃማማተኤ ኣብቲ ንኡስ ዞባ መንእሰይ ጊደውን በራኺ ሓቢሩ። ዕላማ እቲ ስልጠና ጽጉማት መንእሰያት ማዕረ መዛንኦም ንኽስጉሙ ምዃኑ፣ ሃማማተኤ ጨንፈር ዞባ ጋሽ ባርካ ድማ ንዓወት እቲ መደብ ኣስታት 30,000 ናቕፋ ከም ዘበርከተ ተፈሊጡ። ወኪል ተመረቕቲ ንዝረኸብዎ ነጻ ሞያዊ ስልጠና ብምምስጋን፣ ህይወቶም ንምቕያር ኣበርቲዖም ከም ዝሰርሑ ኣረጋጊጹ። ኣብ መወዳእታ፣ ኣካያዲ ስራሕ ምምሕዳር ንኡስ ዞባ ሎጎ ዓንሰባ ኣቶ መልኣከ ገብረሂወት፣ እቲ ሞያዊ ስልጠና ኣካል ናይቲ ብትምህርትን ሞያን ዝበሰሉ መንእሰያት ንምፍራይ ብደረጃ ሃገር ዝትግበሩ ዘለዉ ናብ መንእሰያት ዝቐንዑ መደባት ከም ዝኾነ ብምጥቃስ፣ ተመረቕቲ ነብሶም ኣማዕቢሎም ኣብ ከባቢኦም ለውጢ ከምጽኡ ተሓሳሲቡ። ኣብ ንኡስ ዞባ ሎጎ ዓንሰባ ዛጊት 467 ደቂ ኣንስትዮ ዝርከብኦም 677 መንእሰያት ብዝተፈላለየ ሞያታት ከም ዝሰልጠኑ ሰነዳት የመልክቱ።